عزو السلام تانا تقبلوا نزاي تيب شانل تعذبتي كما يتصنحوا نزوان زدلنا يم أوانا وحبريتات حيزالكم قريبا لغو نمكتالكم بخبر عجم إسرائيل تمالك أدام أبقى بزفلت أموتو متقعتي حدا لعلو عزاز حماس كم زقتل تفليتا عوض تدراو كم في حماس برقيد قاسم حالا في مفراي أطوار زخونة رأيد سعيد تقاليو يبل تراويت إسرائيل تكالت ستان شين زوتو حبراو مقلتي سعد حدا كابتن فلتات عزاز برقيد قاسم مخان زمن كوينو حماس بتقم تشوعات تابزا كيدو متقعت حيالو برقيدات مريحيوم وهبك قلب حماس محادر سبيلاو مكل خال محمود باسات بتا مكيناس تفتس متقعتي 4 سبات كم تسقتلون حيالو تسافرتي كم زقصولون حبيرو أبت متقعتي حاجة سعد أبو إيماد اللابان استبهلت حد درجة زلو بعال سلطانون كم استقطولو حدا بكذا زركب بعال سلطان حماس حبيرو اتحبروا مجلس سعد أمد ربدك كذا بنتوكتي نزموتو حيال وتدرت حتى تمخانو يتكس سعد أول لا يتورحت كم تسمم مع مقرأ استخص مستوى حدش تمسرت حموش أولا سحقفة وتدروا بيت مخرم مخانو يجمت إسرائيل نسعد كتقتل بترجاجام كم زفتنتي نجار سراوت إسرائيل مجاوت كلتش إسرائيل 4 أب كتما قازا أبزا كيدو هندبتاو سرحي جحزوا ويقتلوا خمس فتنوا تسابات حبيرهم نيرهم من جتات كم زحبروا أبتوان سعد أبتي إلى ما استجبر الهنس أقوى أنت نبرة كدمت متقعت حيد الدقائق كهدم كيليوم سعد كم نوح وانت حيزو حدا كابتم بإسرائيل أزيوم تدلي تزخون أبالات حماس كوينو تراوت إسرائيل دمان خلت 10 عمتات قتلوا كفتن أنحيوم أتنايك قدم متقعت أبت بأمريكا زمن راح سمع مقراص تخصي ب10 كمتي كابز ختم من دحر نقازة خفاف لا بتش مسمر تباهي لا تسوى عن أبتحتيك وتصرف فلسطينيين أبزرك بوتا يتفتمو الزخون زلو دما تخرات عالم لخو دبلوماسي أبكالاي معرف نايت ترامب نحماس عدكون مفتحن قازا دقماين من معوالن زحان تصوم مدب أو زخون اللو وانيو قازا بترامب زمرح بورد سلام زقوت أصار كزياو مساقاقر من محدار كتمرحن ببوليتيكا وقللتنيا كوميتي مهورات لستأموين دماغ تقوت أصارن مدب تتحيزو لالو أبقازا هو فرط سيبسي كبرلهم حالتات سأتاب بخامي كم زقوم نتركوا انت زيكونا كابستفال عليها هاقرات زمتسعاك أب سلام كهلو جن تتبيتي جبر عمو داتا دما بعال مزي فلسطين نتمريت قوت أصارون حالتات إسرائيل كابت كبابي كسحبن يوم بدحري فلسطين جزار رأسه وسانا نخلوان نو هاجر نسمر وحس من جد زخون قد ما كنتن كمالا يوم قدما مستر إسرائيل بنيامين نتنياهو منجست فلسطين نمقام زغربت أو احتجاجا مسلازنة أجو وزح مديات نايتوتن أكات عخوين اللو بريزيدنت أمريكا دونالد ترامب قدما مستر إسرائيل بنيامين نتنياهو أبت قدان مزتا 29 تحت حساب أمريكا كراخو مخانم تفليت اللو حالتات روسيا أور حلقاتي تكلتشن إسران كلتن مولو ورار دحر مفتامم ممنجو حيل نيكلور زابورجيا عبتتي كوتت روسيا زلو جزءات يوكريني زركب أبزوان تعات يمنجو كانت زي هالو نيكلور زمنجو لكفالات نمزحال جنا إلكتريك ركب اللو من محدار ترامب أتوكينات كلمة معالدة نمجتا مسمى يوكرين روسيا بوزحات الزوات كوانت كايدة كسكاب حز جنا أو سمم معنو تحزق الأفافنوت أي ترخبن أبتب برلين زكايد زلو للزب أيروت مرحت هاجرات أوروبا كم زركب زاجيد أي تفلتن بزعبات أخيوا قديم محاولة تزرق حوار ستريت جورنال قدامي مينستر بريطانيا سير ستارمر بريزيدنت فرنسا إيمانويل ماكرون شانسلر جيرمان فريدريك ميرزن كم استساتفوا تسبسيبو يوكرين استمحيشة بعد إسرائيل نقطات أمام سلام لأمريكا مغربا سيحبو إيو أخيوا ويتكوف زلنسكي زكاير زلو أجام رأي يوكرين أبتدردر كاب زلو بدهت قدات انتخون كيف بزي حقاو من قد انستقوبت أجزعتها روسيا حليفا كتف غادنيا أيكونتن موسكو جنا يوكرين انتزيان سحيبا نخل الدونباس مولو بمولو بحيل كم توصلوا بترقاقامي كتقلت أنيحا زلنسكي نتحتو جزاتي جبان مفتح بأمريكا زغارو أمامة طرطار اللو أمامة سراوت يوكرين كابت كل الكنسحب ولي قطوا الزوبا كخون زتقلبيو بريزيدنت يوكرين فولوديمير زلنسكي ماخل متشانسلر جيرمان فريدريك ميرز أقام قدامي مينستر عباي بريطانيا سير ستارمر أقام كالاي بريزيدنت فرنسا إيمانويل ماكرون يمان بريزيدنت غازتنيا أبزهاو مبرهي روسيا سراوت يوكرين نبزن سحب لهم كماوتات كي تحلف قال كم تاتو كاو أمونغو أبتحتي قطة كريملين زلو خباوتات دونباسن مسمرات مكل يوكرين زلو مريت هاو تدروا حيل نت أنا بزخونة زوا كم صغير بأمريكا أمام خمس قاربة قليتهم زلنسكي روسيا نخيت قصقص جتا انتايو ويد ما حالت روسيا سلامويان مسيلهم سليخهم كم زياتو خيلو يوكريننا أوروبا زركوا مشارختان بأمريكا زمرحوا للزبات صبي خدو خمسة لو يوم بوقعي زقلتو أتبي أمريكا صغار أمام سلام أم فلمتا نورسيا زوجنا يمثل كوانتا نبرة تحارق نستا جبر من محيشتاتني إيدانيا يخون برا صغار واسهمنات ترامب بزلنسكي نوعو تدق هاجرات أوروبا تعجز ويتنك كم زلو زاريو ملكتات علو بريزيدنت أمريكا دونالد ترامب أما فلمتا السومن مس بولوتكو أبزا كايدو تريق على محتات لمرحت أوروبا دخومانيلو بمنقاف يوكرين مرت أختا كايد داقما يتسويعو بريزيدنت بولوديمير زلنسكي بوغانو أمريكان أوروبان زدلي وحسنات تازهبا انتا خوينن أوش 9 معلتات مرت كايد كم زكال قليتو
ኤርትራ ኣባልነታ ካብ ኢጋድ ሙሉእ ብሙሉእ ምስሓባን ምስራዛን ንኢጋድ ሓደ ካብቲ አንቀጥቂጥዎ ዝርከብ ዘሎ ጉዳይ እዩ። ዝተፈላለዩ ዜጋታት ናይ ምብራቅ ኣፍሪቃ ጸለውቲ ፖለቲከኛታት ጋዜጠኛታት ኤርትራ ዝወሰደቶ ውሳነታት ኣብ ግዚኡም ሰዓቱን ሓያልን ኣገዳስን ቅኑዕ ውሳነታት ምዃኑ ዝተፈላለዩ መግለጽታት እናዘርግሑ ይርከብለው። ኢልሃም እስማኤል ዝተባሃለት ሓንቲ ካብቶም ጸለውቲ ዝኾኑ ሶማልያውያን ኣብ ማሕበራዊ መራኸቢታት ብፍላይ ከዓ ኣብ ገጻት ትዊተር ናይ ኬክ ምስልታት ብምዝርጋሕ ኤርትራ ካብ ኢጋድ ምውፃእ እዛ ኬክ ብሓንሳብ ንቑረሳ ኤርትራ ኢጋድ ሓንሳብ ንሓዋሩን ከም ዝሞተ ኣረጋጊጻ ወይ ከዓ ደፊና ቀቢራቶ ኣባልነታ ምስሓባ ካልኦት ኣባላት ሃገራት ኣብ ምብራቅ ኣፍሪቃን ኣብ ኢጋድ ዝርከባ ኣሰር ኤርትራ ክስዕባ ኤርትራ ወሳንን ቆራፅን ስጉምትታት ወሲዳ ብምባልያ ገሊጻ ሶማልያውያን ኣብ ዝተፈላለዩ እዋናት ነታን ጸር ኤርትራን መንግስቲ ኤርትራን ዝግበር ጸለመን ሓሶታትን ፕሮፓጋንዳን ኣብ ማሕበራዊ መራኸቢታት ልክዕ ኸማና ኤርትራውያን ብምዃን ተሰሊፎም መኸተ እናካየዱ እዮም ዝርከቡ ዘለው። ኤርትራ ኣባልነታ ካብ ኢጋድ ምስሓባ ንብዙሓት ሃገራት ናይ ዞባ ጫውጫ ፈጢሩ ይርከበሎ። ሱዳን ድሮ ኣባልነታ ካብ ኢጋድ ንምስሓብ ሙሉእ ብሙሉእ ምድላዋታ ጻፊፋ ትርከብ ከም ዘላን እቲ ናይ መወዳእታ ተሪፍዋ ዝርከብ ዘሎ ስጉምቲ ውሳነን ከምዚ ናይ ኤርትራ መግለጽታት ብምዝርጋሕ ካብ ኢጋድ ኣባልነታ ከም ሰሓበት ክተፍልጥ ጥራዩ ካልኦት ሃገራቱን ኣሰር ኤርትራ ከም ስዕባ ንምርዱ ዘሽግር ኣይኮነን። መንግስቲ ኤርትራ ኣብ ኣገዳሲ ግዜን እዋን ነዝለመሰ ዝመሽመሸ ዝኣረገ ቆርበት ውድብ ኢጋድ ሙሉእ ብሙሉእ ኣባልነቱ ምስሓቡ ቆራጽ ውሳነታት እዩ። ኮሎኔል በዛብህ ጴጥሮስ ኣብ ሰለስተ ተኸታተልቲ ስርዓታት ኢትዮጵያ ከመብራር ነፋሪት ውግእን መምህር በረራ ነፈርቲ ኩናት ኮይኑ ብቕዓቱ ዘመስከረ ምሁር ኣባል ሓይሊ ኣየር ኢትዮጵያ እዩ። ከመብራር ነፋሪት ውግእ ኮይኑ ድማ ኣብ እዋን ከባቢ ናቕፋ ናይ 1976 ኣብ ናይ 1977 ብውግእ ኦጋዴን ዝፍለጥ ኩናት ኢትዮጵያን ሶማልን ኣብ ኤርትራውን ኣብ ናይ 1977 ምሕራር ከተማታት ዝነበረ ውግኣት ብድሕሪን ክሳብ 1984 ብንጥፈት ተሳቲፉ እዩ። ዘብርራ ዝነበረ ናይ ውግእ ነፋሪት ኣብ ግንባር ናቕፋ ድሕሪ ምህራማን ንሱ ድማ ድሕሪ ምምራኹን ኣብ 1984 ንራድዮ ድምፂ ሓፋሽ ኤርትራ መደብ ቋንቋ ኣምሓርኛ ኣብ ዝሃቦ ዝርዝራዊ ሓበሬታ ኣብ ኤርትራ ካብ እዋን ናይ 1976 ከባቢ ናቕፋ ጀሚሩ ኣብ 1977 ኣብ ከተማታት ደቂ ኣምሓራ መንደፈራ ዓዱኋላ ዓረዛ ከረን ባፅዕ ነፋሲት ከምውን ኣብ እዋን ስትራቴጂካዊ ምዝላእ ኣብ ኩናት ዒላ በርዕድ ማዓሚደ ገንፈሎም ኣልጌን ሓፍዓበት ሩባ ሕዳይ ቀልሃመትን ግዝግዛን ኣብ ዝተገበሩ ደማ ውግኣት ብተደጋጋሚ እንዳተመላለሰ ጽዑቕ ናይ ነፋሪት ኩናት ደብዳብ ኣካይዱ እዩ። ብፍላይ ድማ ካብ 1979 ክሳብ ዘብርራ ዝነበረት ነፋሪት ውግእ ተሃሪማ ኣብ 1984 ትወድቕ ኣብ ግንባራት ናቕፋ ሰሜናዊ ምብራቕ ሳሕል ደንቦቤት ዓረዛ ከባቢ ሞልቂን ማይ ድማን መዓልትን ለይትን ደብዳብ ኣካይዱ እዩ። ኮሎኔል በዛብህ ጴጥሮስ ድሕሪ ናይ 7 ዓመታት ማእሰርቲ ኣብ 1991 ናብ ሃገሩ ተፋንዩ። ኣብ 1998 ወራር ወያነ ትግራይ ምስ ጀመረ ሓደ ካብቶም ወያነ ትግራይ ናይ 7 ዓመት ካብ 1991 እስካብ 1998 ዘይተኸፈለኩም ሙሉእ ደመወዝኩም ክወኩም የኢላ ኣታሊላ ኣብ ኩናት ኣንጻር ኤርትራ ዘሳተፈቶም ክኢላታት ናይ ሰራዊት ደርግ ነበር ኮይኑ ነቲ ባዶሽ ተሪፉ ዝነበረን ብትግራይ ኣበበ ተክለ ሃይማኖት ዝነበረ ሓይሊ ኣየር ኢትዮጵያ ተጸምቢሩ ኣብ ፈለማ ወርሒ ሰነ 1998 ዘብርራ ዝነበረት ነፋሪት ውግእ ተሃሪማ ንኻልኣይ ግዜ ኣብ ትሕቲ ቀይዲ ኣትዩ። እዚ ድማ ንፈለማ እዋን ወዲ ሰብ ካብ ዝፍጠር ኣብ ታሪክ ኩናት ተመሳሳሊ ጸላኢ ንኻልኣይ ግዜ ዝተማረኸ ኣብራር ነፋሪት ውግእ ኮይኑ ኣብ ታሪክ ተመዝጊቡ። ኮሎኔል በዛብህ ጴጥሮስ ዓቕሚ ሞያ ክእለቱ ንምድላው ኣብ ዝተፈላለየ ሃገራት ምዕራብን ምብራቕን ተላኢኹ ዝለዓለ ትምህርቲ በረራ ነፈርቲ ኩናት ቀሲሙ እዩ። ኮሎኔል በዛብህ በዓል ሓዳርን ኣቦ 3 ወዳትን 2 ዋልድን እዩ። ኣብ 1984 ብጋዜጠኛ ድምፂ ሓፋሽ መደብ ኣምሓርኛ ብኸመይ ነፋሪትካ ክትህረም ክኢላ ተባሂሉ ምስተሓተተ ደብዳብ እናካየድኩ ከለኹ ጸረ ነፈርቲ ብጻዕቂ ይትኮሰለይ ነይሩ። ነቶም ኣብ ትሕቲ ኣግራብ ተመሳሲሎም ንዝትኩስለይ ዝነበሩ ንኽር ብምባል ኣዝየ ትሒተ ብምብራረይ ክህረም ክኢለ ብምባል መሊሱ። ኮሎኔል በዛብህ ጴጥሮስ ንእሽቶ ሓው ናይ ገዲም ተቃውሞ ፖለቲከኛ ኢትዮጵያ ፕሮፌሰር በየነ ጴጥሮስ እዩ። ካብ ደቡብ ኢትዮጵያ ተወላዲ ብሄር ሃዲያ እዩ። ኣብ ወርሒ መስከረም 1980 ድማ ፍሉይ ናይ ጅግንነት ሜዳልያ ካብ ኢድ መራሒ ስርዓት ደርግ ነበር ኮሎኔል መንግስቱ ሃይለማርያም ተሸለመ እውን እዩ። ይኹን እምበር በዓል ሜዳልያ ጅግንነት ኮሎኔል በዛብህ ኣብ ቅድሚ ገበርቲ ቅያ ኤርትራውያን ቅያ ክሰርሕ ዕድል ኣይረኸበን። ከምታ ኣርጀንቲናን ዋንጫ ዓለም 2 ግዜ ዝተዓወተትሉ ኤርትራውያን ገበርቲ ቅያ ንበዛብህ ሕጂ ሰብዚሕካዩ ብምባል 2 ግዜ ካብ ሰማያት ኤርትራ ኣውሪዶሞ ማሪኾሞ መዛረባ ዓለም ገይሮሞ እዮም። ከመይ ዲና ንሕና ነፈርቲ ብ6 ሰነ 1998 ዳግማይ ኣስመራ ንምድብዳብ ለኣኸን ኣብዚ ዕለት ዝውን እንትኾነ ሓይሊ ኣየር ኤርትራ ድሮ ኣብ ተጠንቅቕን ኣብ ትፅቢትን ስለ ዝነበረ እተን ነፈርቲ ገና ዝኾነ ዕንወት ከየስዓባ ብፀነ ነፈርቲ ሓይልታት ምክልኻል ኤርትራ ተወቂዐን ሓንቲ ካብ ኣስመራ 25 ኪሎ ሜትር ርሒቓ ክትወድቕን ከላ ኣብራሪኣ ድማ ብሂወቱ ተማረኸ።
እታ ካልአይቲ ድማ ኣብ ከባቢ መቐለ 30 ኪሎ ሜትር በፂሓ ወደቐት። ክቡር ፕሬዚደንት ኢሳያስ አፈወርቂ ኣብ ስዑድ ዓረብ ከካይዶ ዝቐኒዕ ዕውት ናይ ስራሕ ምብፃሕ ዛዚሙ ትማሊ ኣማስዩ ናብ ሃገሩ ከም ዝተመለሰ መንግስታውያን መራኸብታት ናይ ኤርትራን ናይ ስዑድ ዓረብን ዜናን ፀብፃባትን ሒዘን እናወፃ ይርከባ ኣለዋ። ክቡር ፕሬዚደንት ኢሳያስ አፈወርቂ ቅድሚ ናብ ሃገር ምቕንዑ ኣብ ጅዳ ዝርከቡ ዝተፈላለዩ ወደባትን ትሕተ ቅርፅን ናይቲ ሃገር ተዘዋዊሩ ከም ዝተዓዘበ ኣብ መወዳእታ ምስ በዓል መዚ ወደባት ስዑድ ዓረብን ከምኡውን ምስ ዝተፈላለዩ ሰበስልጣን ናይቲ ሃገር ኣገዳሲ ርክባት ኣካይዱ ነይሩ። ክቡር ፕሬዚደንት ኢሳያስ አፈወርቂ በዓል መዚ ወደባት ስዑድ ዓረብ ወደባት ኣብ ምህናፅን ትሕተ ቅርፂ ካብ ምንፃፍን ሓሊፉ ፍልጠት ሞያ ዓቕሚ ሰብን እቲ ዘለዎ ቴክኖሎጂ ኣብ ምስጋር በርቲዖም ክሰርሑ መልእኽትታቱን ፃውዒታቱን ኣቕሪቡ ይርከብ ኣሎ። ክቡር ፕሬዚደንት እዚ ኣብ ጅዳ ዘካይዶ ዘሎ ናይ ስራሕ ምብፃሕ ኣብ ወደባት ናይቲ ሃገርን ትሕተ ቅርፅን ተዘዋዊሩ ምዕዛቡን ኣብ መወዳእታ ምስ በዓል መዚ ናይቲ ሃገር ከምዚ ዓይነት ርክባት ምክያዱ መልእኽትታቱ እንታይ ምዃኑ ኣዝዩ ንጹር እዩ። ብተደጋጋሚ እዋናት ከም ዝተገልጸ ስዑድ ዓረብ ንወደብ ዓሰብ ናይ ኤርትራ ክተልምዖ ምስ መንግስቲ ኤርትራ ስምምዕ ወዲኣያ። እቲ ታሪፉ ዝርከብ ዘሎ ኩባንያታት ናይ ስዑድ ዓረብ ናብ ኤርትራን ናብ ወደብ ዓሰብን ብምእታው ስራሕተን ምጅማር ጥራይ እዩ። ክቡር ፕሬዚደንት ኢሳያስ አፈወርቂ እቲ ዘሕለፎ መልእኽቲ ብቐንዱ ስዑድ ዓረብ ትሕተ ቅርፅን ከምኡውን ወደባት ካብ ምህናፅ ሓሊፋ ንዓቕሚ ሰብ ብሞያ ፍልጠትን ኣብ ምምሕላፍ ኣበርቲዓ ፅዕት እዩ መልእኽትታቱ ኣሕሊፉ። እዚ ከዓ ኣብ ወደብ ዓሰብ ናይ ኤርትራ ትሕተ ቅርፅን ምህናፅ ወደባት ጥራይ ዘይኮነስ ነተብ ኤርትራ ዝርከብ ዘሎ ኣብ ወደባት ዝሰርሕ ዓቕሚ ሰብ ብፍልጠት ተመክሮን ንምዕባይ እውን ክትፅዕር ከም ዘለዋ እዩ መልእኽትታቱ ብንጹር ኣሕሊፉ ዝርከብ ዘሎ። ናይ ክቡር ፕሬዚደንት ኢሳያስ አፈወርቂ ናብ ስዑድ ዓረብ ናይ ስራሕ ምብፃሕ ዕውትን ኣገዳስን ነይሩ። ኣብ ዝተፈላለዩ መለያት ቁጠባዊ ወታደራዊ ካልኦት ስምምዓት ከቲሙ እዩ ናብ ሃገሩ ኣቕኒዑ ዝርከብ ዘሎ። መራኸብታት ናይ ስዑድ ዓረብ ይፅብፅብዎ ከም ዘለዋ ኣብ መንጎ ኤርትራን ስዑድ ዓረብን ታሪካዊ ዝኾነ ስምምዓት ከም ዝተኸተመን ኤርትራን ስዑድ ዓረብን ንፀጥታ ውሕስነት ዞባ ቀርኒ ኣፍሪካ ብፍላይ ከዓ ንማያት ቂሕ ባሕሪ ዝምልከት ኣገዳሲ ወታደራዊ ኪዳን ኣብ ሓፀርቲ እዋናት ክኽትማ ምዃኑን ኣብዚ ፀብፃብ ይገልፅ ኣለዋ። እዚ ኣብ መንጎ ኤርትራን ስዑድ ዓረብን ዝካየድ ዘሎ ከምዚ ዓይነት ርክባት ግብፅን ሱዳንን ክፅንበረኦም ምዃኑን ብተወሳኺ ኣብዚ ሓበሬታታት ይገልፅ ኣለዋ። ክቡር ፕሬዚደንት ኢሳያስ አፈወርቂ ኣብ ስዑድ ዓረብ ዝፀንሐሉ ናይ 4 መዓልታት ናይ ስራሕ ምብፃሕ ምስ ወራስ ዓራት ናይቲ ሃገር ምስ ዝተፈላለዩ ወታደራውያን ፀጥታውያን ኣዘዝቲ ምስ በዓል መዚ ወደባት ናይቲ ሃገርን ካልኦት ዓበይቲ ኩባንያታት ኣብ ኤርትራ ብምእታው ንዘሎ ዕድላት ወፍሪ ንኽጥቀማሉን ዝተፈላለዩ ርክባት ኣካይዱ ነይሩ። ብተወሳኺ ድማ እቶም ኩባንያታት ኣብ ኤርትራ ስራሕ ምትጀመሩ ንልዕሊ 500,000 ሓደሽቲ ዕድላት ካብተን ክልቲአን ወደባት ጥራይ ፍጠር እዩ። እዘን ስትራቴጂካዊ ወደባት ባፅዕን ዓሰብን ብዘመናዊ መልክዕ ምስ ተሰርሐ ብዘለዋ ኣቀማምጣ ምስ ናይ ዓለም ዓበይቲ ወደባት ኣብ ቅድሚት ክስራዕ እዩ። እዚ ድማ ንኤርትራ ዓበይቲ ዓወታት ኮይኑ እዩ ዝርከብ። ትማሊ ኣማስዩ ከዓ ክቡር ፕሬዚደንት ኢሳያስ አፈወርቂ ብሰላም ናብታ ሰላማዊት ሃገሩ ተመሊሱ ይርከብ ኣሎ። ኣብ ሓፀርቲ እዋናት ኣብ ኤርትራን ወደብ ዓሰብን ዝረኣዩ ምዕባለታት ክህሉ እዮም። ሻዕብያ ብወገን ብልፅግና ዝግበር ዘሎ ጫውጫው ግዲ ከይገበረ ኣብ ዕዮ ገዝኡ ኣዲብዩ እናሰርሐ ዝርከብ ዘሎ ክቡር ፕሬዚደንት ኢሳያስ አፈወርቂ ኣብ ሓፀርቲ እዋናት እውን ናብ ካልእ ኣገዳሲት ሃገር ናይ ስራሕ ምብፃሕን መገሻን ከካይድ እዩ። ብኤምባሲ ሃገር ኤርትራ ኣብ ኡጋንዳ ዝተወደበ ንቑሕን ንጡፍን ተሳታፊ ምዃን ኣወንታውን ኣልታውን ፅልዋ ማሕበራዊ ሚድያ ኣብ መንእሰያት ኣብ ትሕቲ ዝብሉ ኣርእስታት ንኣባላት ውዳበ መንእሰያት ኡጋንዳ ኣስተምህሮ ተዋሂቡ። ወዲ 17 ዓመት ኤርትራዊ ኣትሌት ርሕቀት ኣሌክሳንደር ተስፋይ ትማሊ ታሕሳስ 13 2025 ኣብ ቤንጎ ኣንጎላ ኣብ ዝተኻየደ መበረባዒ ውድድር ፀወታታት መንእሰያት ኣፍሪቃ ኣብ ውድድር 3000 ሜትሮ ደቂ ተባዕትዮ ብዘደንቕ ዓብላሊ ብቕዓት ተዓዊቱ። ኣሌክሳንደር ኣብ መብዛሕትኡ እቲ ውድድር ህድእ ዝበለን ዝተመጠንን ፍጥነት ብምሓዝ ኣብቲ ናይ መወዳእታ ዙርያ ግን መስተንክራዊ ናይ ምውዳእ ፍጥነት ብምምፃእ ንተወዳደርቱ ንድሕሪት ገዲፍዎም ኣትዩ። እቲ ዘርኣየ ብሉፅ ስልትን ርግኣትን ድማ ንሱ ናይ ሓቂ ዓብይ ተስፋ ዘሎ ኤሊት ኣትሌት ምዃኑ ዘምስክር እዩ።